أرأست زينام 17 حسا كلتشحن 16 عام تمرات أبحان تصحي 600 مليون فلسطات بمتقال أثرنا نمبر كبلو قدماء منيستر دكتور أبي أحمد قليتهم ባህሊ أشندان أورسن مثل كالوت أجاتا توريزم تأساسيرو مسحب بتحت عدنك خوني سرح خمزلو بيت حفت ባህልን توريزمن كتم عبي عد قليتهم كابوتاي يوكرين نابدوب روسيا زغبرتو غاس ابت خباب فطرت تعنتون بواشنطن تثبيت زيتغبر لهم زنبره تحبيرو سلام أنا هبلي زخبركم تاملكتنا كاب إي تي في مدب قانقا تقرنيا على تام أرزينا خبس عجميرون أبو هم كبليو معزينا أنا مرحو نازريت بريهو حبيركم كتأنيحي فلما حتصر زيناتات 17 حسا كل تشحن 16 عام تمرت أب حنت صحي 600 مليون فلسطات بمتكال أسرنا نمبر كبلو قدماء منيستر دكتور أبي أحمد قليتهم ثم قدماء منيستر بحد منفس بملا إثيوبيا أسرنا نمبر بموبايل حدا انتخوينا كابزين عقب نخلينا خبلو محبراو ميديوم وبزم حلالفهم الاخت قليتهم عبيتي كاب 20 عقب سجنات كاب 10 عقب فلسي بمتكال نهجر زلنا فقرين ولدو زلنا وهبتو اب قبو بوتا نقلصون يلوم أبو أديس أباز سالت فورم كتماتات أفريقيا بعوض نمتنقاد زخل مدلو 5 زازمة منيستر كتمان مسرت المعات نفليتهم فورم زلاقود أبا مختام أجندا ترانسفورميشن أفريقيا إسرا سوسان سلستن بزبل مري حساب كاب إسران شعاتن حسا كساب حدب أغمين كل تشحن 10 عام تمرت كم سالت حبيروم منيستر ريتا ات منيستر فانتا دجن ات فورم افريقا وحونت كاب متنخار بتوسخي تاهجور زبناوي كتماتات مهنات زخل ذات زغبر ليلام ኢትዮጵያ ውን فورم بعوض نمتنقاد بمكتل قدماء منيستر تمسكن درونه زمراح بهراون تكنيك كوميتي بمتياش رح تقدم مدلاو كمزازمت قلصوب مدلاو دوكمنت كيدي سراح ستانداردن دنبن مسنون منيستر كبابتات قولان تاقمجيموم منيستر مسنون كبابتات قولان دكتور أبراهام بلاي ستانداردن دنبن مسنو كمتكالن عودن معباي زخليلوم سلازخونا ستانداردن دنبن مسنو بفوليت أمتن تريتن كسر راح كبلو أغنزيبوم أب كل الأمحرة أب بجت عمد كل تشحن 17 عام تمرت ننطفتات بستنابن تواددن من قد سرحة موغان عقبت هزبين من رقاز أمتهيب كهم سراح رسم محدار كبدا قليتهم من محدار كتما بحر دار مدرخ أورينتيشن أفزات مات المسرح منقستن بارتن بجت عمد كل تشحن 16 عام تمرتن تلمخل تشحن 17 عام تمرتن كايدي ركب أبت مدرخ رسم محدار أرقا كبدا كم زقلتو ببركو زركبو عبالات أمرارها هلو خناتات بوليتيكا سلام تان تخلل بأقباب بمردال أختوهم كفتسومو تثبيت كبار اللهم أب استزازم بجت عمت أب محدار كتما بهردار لعلنا تحقن من الرقاز مستسارحو سرحة تقولنا قوني زي تباب عنو تفتات المعاد كم تسارحو تزاريبهم أب قد سألون بستنابن ستواردن من قدي سرحة تات بموغان عقبت هزبن من الرقاز كسر راح يلوم
مواد زينا نقطع يحزر ما بزرزر نابن ريوم قدايات كنحلف أبا إثيوبيا بزهي أبا حانت صحيت كل فلسطات بعمتو النعبي يركب إذا الناس خزمت زلو بزحي فلسيش فاندني إثيوبيا نحب بزهلو ربحون زي عزازيهم نتبطب أبا دويناي برهي برهانا እኛ እንዲቀለለብን እንደዋዛ የምናየው ጉዳይ ብዙዎች ቢፈልጉም አይችሉት ንሕና ከም ዋዛ ንሪኦ ጉዳይ ብዙሓት ዋላ እንተደለይዎ ኣይኽእልዎን ህፃናት አረጋውያን አካል ጉዳት ደቂ አንስትዮን አዴታትን ኩሎም ኢትዮጵያውያን ብዕድመ ብጾታ በአካላዊ ኩነታት ከይተወሰኑ ሃገሮም ሓምለዋይ ሸፊኖም ነዞም ቆልዑ እዚኦም ዝሕሸ ሃገር ንምስግጋር ምውሳንን ምጽዓርን ዓብዪ ዕድሎት እዩ ኣብ 2011 ዓመተ ምህረት ዝተጀመረ መርሃ ግብሪ ምትካል ፈልሲ ሓምለዋይ ኣሰር ኣብ ሕሉፋት 5 ዓማውቲ 35 ቢልዮን ፈልስታት ተተኺሎም እዮም ኣብዚ ናይሎም ዘበን መርሃ ግብሪ ድማ 7.5 ቢልዮን ፈልሲ ንምትካል ትልሚ ተታሒዙ ናብ መዛዘሚ ምዕራፉ እናተቃረበ ይርከብ ብፍላይ ኣብ ሓንቲ ፀሓይ ዝትከል ፈልሲ ካብ ዓመት ናብ ዓመት ቁጽሩ እናዘያደ ቀጽሉ ኣሎ ኣብ 2011 ዓመተ ምህረት ተጀመረ መርሃ ግብሪ ሓንቲ ፀሓይ ምትካል ፈልሲ 354 ሚልዮን ፈልሲ ዝተተኸሉ ነይሩ ኣብ ሕሉፍ ዓመት ድማ ኣብ ሓንቲ ፀሓይ ዝተተኸለ ፈልሲ 566 ሚልዮን በፂሑ ነይሩ ሎሚ ዘበን ድማ እዚ ኣሃዝ እዚ ናብ 600 ሚልዮን ፈልሲ ክብ ንምባል ከም ዝስራሕ ቀዳማይ ሚኒስትር አብይ አሕመድ ኣብ ዘመሓላልፍዎ መልእኽቲ ገሊጾም እዮም ክሳብ ሕዚ እናተኻይዱ ዝመጹ ወፍሪ ምትካል ፈልሲ ሓንቲ ፀሓይ ብንጡፍ ተሳትፎ ሕብረተሰብ ዝተሰናዩ ምንባሮም ይፍለጥ ለኛም ንጹህ አየር ንዓና እውን ጽሩይ ኣየር ጽቡቕ ኩነታት ኣየር ክንረክብ ዝሕግዝ እዩ ኣዝዩ ዘላዓዕል ህዝቢ ሓደ ዝገብር ንመጻኢ ወለዶ ዝጠቅም መርሃ ግብሪ እዩ ቀዳማይ ሚኒስትር አብይ አሕመድ ኣብ ወፍሪ ምትካል ፈልሲ ሓንቲ ፀሓይ ዝሓለፈ ዓመት ኢትዮጵያ ልክዕ ከም ዓወት ዓድዋ ኣብ ሓምለዋይ ኣሰር እውን ታሪክ ሰሪሓ እያ ክብሉ ገሊጾም ነይሮም በአድዋ ለአፍሪካ ትምህርት ለዓለም ትምህርት ሰጥተናል ኣብ ዓድዋ ንኣፍሪካ ንዓለምን ትምህርቲ ሂብና ኢና ሎሚ ድማ ብሓምለዋይ 566 ሚልዮን ፈልሲ ኣብ ሓደ መዓልቲ ዝተኸለት ሃገር ስለዘየላ ድሙቕ ታሪክ ሰሪሕና ኢና ውፅኢት እዚ ሰራሕናዮ ጽባሕ ክንሪኦ ኢና ኣብ ህይወት ደቅናን ኣብ ሃገርናን ክንሪኦ ኢና ሎሚ ዘበን ድማ 17 ነሓሰ 2016 ዓመተ ምህረት ኣብ ዝካየድ ወፍሪ ምትካል ፈልሲ ሓንቲ ፀሓይ 600 ሚልዮን ፈልስታት ክትከሉ ትጽቢት ይግበር ኣብ ኢትዮጵያ ብዓውዲ ተሓዳስ ሓይሊ ኢንቨስትመንት ንምስሓብ ምዕሩይ ኩነታት ንምፍጣር ይስራሕ ምህላው ተገሊጾም ንጸብጻብ ሩት ወርቁ ዳሃብ ያሲን ሃገራት ኣፍሪካ ኣብ ነዳዲ ዝተመስረተ ፍልፍል ሓይልን ናብ ተሓደስቲ ሓይሊ ብምዝዋር ንነዳዲ ዘውፅኦ ልዑል ወፃኢ ምትራፍን ንብረት ከባቢ ኣየር ምሕላው ዝኽእላሉ ዕድላት ኣለው ኢትዮጵያ ድማ ካብ ካልኦት ሃገራት ኣፍሪካ ዝሓሸት ንተሓዳሲ ሓይሊ ዝውዕል ብተፈጥሮ ዝማዕበለ ሃፍቲ ዘለዎ ሃገር እያ ብዙ ሀገሮች ወይ ባንደኛው ነው የሚኖራቸው ኢትዮጵያ ግን በብዙዎቹ ላይ በጣም ሰፊ ሀብት ያላት ሀገር ነች ብዙሓት ሃገራት ሓደ ነገር ይዝህልዎም ኢትዮጵያ ግና በብዙሕ ነገራት ሰፊ ሃብቲ ዘለዋ ሃገር እያ ብተወሳኺ ልዑል ሃብቲ ሰብ ዘለዋ ሃገር ስለ ዝኾነት ካብ ዓመት ናብ ዓመት ድሌት ሓይሊ እናወሰኸ እዩ ንቐጻሊ እውን ክቕጽሉ ተባሂሉ እዩ ፕሮጀክት ዝግበር ብምዃኑ ተጠቃምን ሃብትን ዘለዋ ሃገር እያ ከም መንግስቲ ዝተተሓዘ ፖሊሲ እውን ንኢትዮጵያ ከም ማእኸል ሓይሊ ዝብል እዩ በዚ እውን 3 ሃገራት ኤክስፖርት እናገበርና ኢና ኣብ ኢትዮጵያ ኣብዚ ሕዚ ሰዓት 54 ሚእታዊ ዝኸውን ተበጻሕነት ኤሌክትሪክ ንምምሕያሽ ውልቀ ዓውዲ ናብ ተሓዳሲ ኢንቨስትመንት ንምስሓብ መንግስቲ ፖሊሲታት ብምቕራጽ ይሰርሕ ምህላው እዩ ኮሚሽን ኢንቨስትመንት ዝገልጽ ባለፉት ዓመታት የተደረጉ በጣም ዝሓለፉ ዓመታት ዝተገበሩ ዓበይቲ ካብ ዝበሃሉ ለውጥታት ፖሊሲ ሕጊ ተገይሮም እዮም በዚ እውን ተሳትፎ ውሽጢ ዓድን ኢንቨስተራት ወፃእን ኣብዚ ዓውዲ ንኽዋፈሩ ማሕለኻታት ዝነበሩ ክልከላታት ብምልዓል ንኽዋፈሩ ምዕሩይ ኩነታት ፈጢሩ እዩ ፍቓድ ጥራሕ ዘይኮነ መበረታትዕታት ብምፍቃድ ኣብቲ ዓውዲ ዝተዋፈሩ ሰባት ምዕሩይ ኩነታት ተፈጢሩ እዩ ኢንቨስተራት ውሽጢ ዓድን ወፃን ንኢትዮጵያ ብተሓዳሲ ሓይሊ ተመራጺት ንኽገብሩ ምዕሩይ ኩነታት ኣብ ምፍጣር ጠመተ ክወሃቦ ከም ዝግባእ ይለዓል አሁን በጨረስነው የበጀት ዓመት ላይ 3.9 ቢሊዮን ኣብዚ ሕዚ ዝዛዘምናዮ በጀት ዓመት 3.9 ቢልዮን ዶላር ስሕበት ቀጥታ ኢንቨስትመንት ወፃኢ ምዕዋት ክኢልና ኢና እዚ ኣብ ዝሓለፈ ዓመት ካብ ኩሎም ሴክተራት 15 ሚእታዊ ወሰኻር እዩ ብምዃኑ ተሓዳሲ ሓይሊ ሓዊሱ ኣብ ኩሉ ሴክተራት
ንኢንቨስትመንት ማሕለኻ ኣብ ዝነበሩ ጸገማት ምፍታሕ መንግስቲ ብቋምነት እናሰርሐ ይርከብ ካብ መንጎዚ ፈላማይ ኩነታት ሰላምን ጸጥታን እዩ እዚ ይመሓየሽ ኣሎ እዚ ንኢንቨስተራት እምነት ዝፈጥር እዩ ካሊእ ኣብ ፋይናንስ ዝግበሩ ለውጥታት ንወጻኢ ቀጥታ ኢንቨስተራት ፋይዳ ዘለዎም እዮም ንለውጥ ከባቢ ኣየር ዘይብዳህ ቁጠባ ንምህናጽ ኣብ ዝሰርሑ ስራሕቲ ተሓዳሲ ሓይሊ በመፍልፋል ሓይሊ ምጥቃም ልዑል እጃም ከም ዘለዎ ይግለጽ እኛ አንዱ ትልቁ ዓላማችን የታዳሽ ኤነርጂ ቅልቅሉን ማሳደግ ነው ንሕና እቲ ዓብይ ዕላማና ዝተሓዋወሰ ተሓዳሲ ሓይሊ ምዕባይ እዩ ምክንያቱ ኣብ ሃይድሮ ወይ ድማ ሓይሊ ማይ ጥራሕ ጠመተ ተንገብር ንስውን ብመዳይ ኩነታት ኣየር ድርቂ እንትመጽእ እቲ ከባቢ ይጉዳእ ከም ዛምቢያ ዝበላ ሃገራት ኣዝየን ጸገም ኣለወን ለሕሞም ዝደርቃሉ ኩነታት ኣሎ ካልኦት ፍልፍላት ተሓደስቲ ሓይሊ ዘዋጽኡ ስለ ዝኾኑ ነቲ ምትሕዋስ እናማዕበልና ኣብ ሓይሊ ማይ ጥራሕ ከይጠመትና ካልኦት መፈልፈሊ ሓይልታት ሓቢርና እናልማዕና ክንከይድ ኣለና ሕብረት ኣፍሪካ ከመቆጻጽራ ኣውሮፓውያን ኣብ 2030 ክዕውቶ እየኢሉ ካብ ዝሓዞም ሽቶታት ልምዓት ሓደ መማረጽታት ኤነርጂ ሓይሊ ምስፋሕን ህይወት ዜጋታት ምምሕያሽን እዮም ባህሊ ኣሸንዳን ኣውርስን ምስ ካልኦት ጸጋታት ቱሪዝም ተኣሳሲሩ መስሕብ በጻሕቲ ዓድን ክኸውን ይስራሕ ከም ዘለዎ ቤት ጽሕፈት ባህልን ቱሪዝምን ከተማ ዓብዪ ዓዲ ገሊጾም ኣሸንዳ ሎም ዘበን ባህላዊ ክብርታት ሓልዩ ንኽበዓል ሰፊሕ ምድላው ከም ዝተገበረ እውን ተሓቢሩሎም ፍስሓ መብራህቱ ተወሰኸ ኣለዎም ኣሸንዳ መበገሲኡ ሃይማኖታዊ ትሕዝቶ ዝሓዘ በዓል እዩ ይኹን እምበር ምስ ሃይማኖታዊ ስርዓቱ ተዋሂዱ ባህላዊ ስርዓታት ሒዙ ናብ ኣደባባይ ዝወፀ ክብረ በዓል ደቂ ኣንስትዮ እዩ እዚ በዓል ኣብ ትግራይ ኣሸንዳ ማርያ ዓይንዋሪ ሕንግደይ ጽሙረይ ብዝብል መፀውዕታት ኣብ ዝተፈላለዩ ከባብታት ብዝተፈላለዩ መግለፂ ክብርታቱ ዝኽበር እንትኸውን ኣብ ከባብታት ተንቤን ዓብዪ ዓዲ ድማ ምስ ባህላዊ ፀወታ ውርስ ተተሓሒዙ ዝበዓል እዩ በዓል ኣሸንዳ ኣብ ተንቤን ዓብዪ ዓዲ ሰዋናቲ በዓል ዝኾና ደቂ ኣንስትዮ እኹል ምስ ንዳኢ ገብራ ምህላወን ነባሪት ከተማ ዓብዪ ዓዲ ዝኾነት ገነት ንጉሰ ተዛሪባ ኩልና ደቂ ኣንስትዮ ኩልና ዋልት ብናዓና ጨጉሪ ሓፀረ ነውሃ ናኻሊ ጨጉሪ ክንጥቀምናይ ከዓ በቃ ናይ ወልደታትና ናይ ቀደም ጥልፍታት ክንጥቀምኒና ካብ ኣደታተን ዝወረሶ ባህሊ ኣሸንዳ ከይሕወስን ከይብረዝን ኣብ ኣልባሳት ኮነ መመላኽዒ ግቡእ ጥንቃቐ ከም ዝገብራ እውን ገነት ወሲኻ ገሊጻ ቁናኖ ይበሃል እዚ ድማ መዕነን እዩ ከዓ እዚኣ ሕንቆ ትበሃል እዚኣ ንእሽተይ መስቀል እዚኣ ድማ ደብሪ ትበሃል እዚኣ ድማ ከዓ እዚ ድማ ማዕጠቐ እዩ እዚ ኣሸንዳ ይበሃል እዚ ድማ ጥልፊ ክንድንሰሓይ ድራረየ ኣሸንዳ ማዓረ ኣመጻጻ በዓል ኣሸንዳ ቅድሚ ልደተ ክርስቶስ 1000 ዓመት ጀሚሩ ምኽባር ዝጀመረ እዩ ዝበሉ ተወላዲት ከባቢ ዝኾኑ መጋቢ ስርዓተ ተስፋይ ገብረስላሴ በዓል ኣሸንዳ ባህላዊ ትሕዝቶ ከይስሕት ኣብቲ ዓውዲ መጽናዕታዊ ጽሑፋት ብምቕራብ ዜግነታዊ ግቦም ከም ዝፍጽሙ ኣብሪሆም ነዚ ዝሕግዙ ምድላዋት እናተወገኑ ምዃኖም እውን ተዛሪቦም ኣሸንዳ ድሕሪ 3 መዓልቲ ናይ እመቤታችን መዘከርቲ ናይ እመቤታችን ናይ ዮሃና መግለጺ ናይ ትንሳኤ መግለጺ ናይ ሓጎስ መግለጺ ናይ ደቂ ኣንስትዮ ደናግል ተዋሂቡ እዩ ኣመጻጽኡ ተቐሚጡ ዘላፍቲ መጽሓፍትና ማለት እዩ ናይ ሃይማኖት መጽሓፍትና ብፍላይ ኣብ ተንቤን በዓል ኣሸንዳን ኣውርስን ፈሊኻ ኣይረአይን ዝበሉ መጋቢ ስርዓት ተስፋይ ኣውርስን ኣሸንዳን ክልቲኦም ካብ 16 ነሓሰ ዝጅምሩ ባህላዊ ስርዓታት እንትኾኑ ኣሸንዳ ኣብ ድሕሪ 3 መዓልትታት ዝዛዘም ኮይኑ ኣውርስ ግና ስራሕ ኣብ ዘይብሎም መዓልትታት እናተፃወቱ ክሳብ መስቀል 17 መስከረም ከም ዝቕጽል እውን ኣብሪሆም ኣውርስ ክልተ ትርጉማት እዩ ዘለዎ ሓደ ወረሰ እዩ ካልኣይ ተወራረሰ እዩ ኣውረሰ እዩ ትርጉሙ ናይ ግዕዝ ቃል ኮይኑ ትርጉሙ ኣውረሰ ማለት ዘለለ ተፃወተ እንትኸውን ተወራረሰ ማለት ድማ ተወረስና ንኣቱ ሓቂና ኣስተለና ሓደ ሰው ናውረሰ ከኣቱ ከሎ ተወረስ ኢሉ ወይ ዝኣቱ ተወረስ ማለት እዩ ኣነ መፀካ ኣለሁ ፀለይ ማለት እዩ ስለዚ ካብ ቀደም ይምር መፀ ታሪክ ምዃኑ ይፃወቱ እዚ ክልቲኦም ኣሸንዳ ድሕሪ 3 መዓልቲ ተፃዊትካ ትገድፎ እዩ ኣሸንዳ ማለት እውን ካብ ቆፅሊ ኣሸንዳ ዝበሃል ቆፅሊ ይመጥ እዩ ቆፅሊ ኣሸንዳ ስየ ቆፅሊ ኣሸንዳ ሽጉርቲ ቆፅሊ ኣሸንዳ ቡሃርያ ቆፅሊ ኣሸንዳ ህበይ ዝበሃል ካብኡ ተመምጥኻ ጣዕጢካ ንእመቤታችን ውዳሴ እዩ
ባህላ ሸንዳና ውርስን ምስ ካልኦት ጸጋታት መስሕብ ቱሪዝም እትከባቢ ናብ መላእ ዓለም ዝጋወሐሉ ሰናይ ዕድል ምዃኑ ተገሊጹ። ብፍላይ ኣብ ዝሓለፉ 3 ዓመታት ብምኽንያት ኮሮናን ኩናትን እቲ በዓል ተዛሒሉ ጸኒሑ ዝበለ መተሓባበሪ ባህልን ቱሪዝምን ከተማ ዓብዪ ዓዲ ንጉሰ ብርሃኑ ሎሚ ተረኺቡ ዘሎ ሰላም ናብ ሰናይ ዕድል ንምቕያር ህዝብን ምምሕዳርን እኹል ምድላው ምግባሮም ሓቢሩ። ባህላ ሸንዳ ዘኽብረሉ ምስ ማሕበረሰብ ዝራኸበሉን ኣብቲ ከባቢ ዘሎ ጸጋ ቱሪዝምን ካልኦትን ውን ኢንቨስት ዝገብረሉ እግረ መንገዱ ውን ስለዝኾነ ብተመሳሳሊ ውን ባህላ ሸንዳና ውርስን ናብ መላእ ዓለም እናጋወሐሉን ባህልናን መንነትናን እንዕቀወሉ ውን ስለዝኾነ እቲ ምድላዋት ከም ምምሕዳር ከም ህዝቢ ምድላውና ተገበረሉ እዩ ማለት እዩ። ስለዚ ካብ ካልኦት ከባቢታት ሸንዳና ውርስን ብሓደ ዝውዕል ብምዃኑ ፍሉይ ይገብሮ። ብተመሳሳሊ የተበረዘን ኣብ ተንቤን ተሪእኻ ጥንታውነቱ ሓልዩ እዩ ዝኽበር ኣላ ፀጉሪ ኣሰራርሐ እንተሪእና ደቂ ኣሸንዳ ብፀጉረን እየን ዝቁነና ኣርቴ ይጥቀማን ዝጥቀምኦ ኩሕሊ ውን እቲ ባህላዊ እዩ ናብዚ ቻፕስቲክ ሊፕስቲክ ዝበሃል ናብ ዘመናዊ ዝኣተየ ይኾነን ድማ ሓደ የለ ማለት ይኾነ ግን ብኣብዝሓ ትርኢ ተለኻ ኣብቲ ባህላዊ እየን ዘትኩራ እንተን ደቂ ኣሸንዳ ውን እቲ ክዳውንቲ ትንገብሮ መጋየፅታት ናይ መስቀል ይኹን ዝጥቀምኦ ዕሞሞ ናይ ፀጉረን ይኹን እቲ ኣልባሳት ኩሉ ኣብቲ ባህላዊ ኣትኩረን ካብ ካልኦት ከባቢታት ፍሉይ ኣብሎ ጋሻ ውን ዘይተበረዘ ባህሊ ትክክለኛ እቲ ናይ ጥንቲ ናይ ቀደም ናይ ወለዲ ክርኢ ተደልዩ ኣብ ተንቤን መጽኡ ውዕል በዚ አጋጣሚ ክገልጽ ይደሊ ማለት ባህላዊ ጾታ ውርስ ጾታ ዕድመን ሃይማኖትን ዘይፈሊ ኩሉ ዘጊጸሉ ፍሉይ በዓል ተንቤን እዩ ዝበለ ንጉሰ ምስ ጸጋታት ቱሪዝም ተኣሳሲሩ ፍሉይ ገጸ በረከት ተንቤን ምዃኑ አብሪሁ ብምዃኑ ውን ናብ መስሕብ ዑደተኛታት ብምቃዕ ፍልፍል እቶት ንክኸውን ኣብ ባህሊ ዝግደስ ኩሉ ኣበርቲዑ ንክሰርሕ ተሓቲቱ እቲ ናይ ሸንዳ አውርስ እና ጸጋታት ቱሪዝም ናይ ዝኸባቢ ውን ኣተኣሳሲርካ ኣብ ምቅላሕ ምልላይ ውን ናይ ባዕሉ ምድላዋትና ተገበርሉ እዮም ባህላዊ ስነ ስርዓት ጸወታ ናይ ሸንዳ ኣብ ከተማ ትመጽለሽ ከ18 እዩ ኣብዚ ገጠር ከባቢታት ናይ ዓብዪ ዓዲ ኣብ ተንቤን ወረዳታት ዘለዋ ድማ እስካብ ማርያም ወይ ከዓ 21 ነሓሰ ይቐጽል ናይ ሸንዳ ጸወታ ማለት